قداميتي ملأختي باولوس نابسب تسلونقي قدامي ملأختي باولوس نز ملأختي قدامي تسلونقي اب قرنطوس اب زنبرلو غيزي كم صحافو وشطاون قداماون مرداتاتات يمسكرو باولوس اند بيت كريستيان تسلونقي زمسرتلو غيزي اب كلاي غعزو تلوخو كون كلو اب 51 عامه مهرت اكبابيو موت ناي موداتا ايكونن ክርስቶስ ንሞት ሲዒርዎ እዩ ስለዚ ናይ ትንሣኤ ተስፋ ኣሎ በክርስቶስ ኢየሱስ ካብ ስድራ ቤት ደቂ ሰባት ኣብተን ቀዳሞት ዘመናት ዝነበሩ ክርስቲያናት ምስ ሞት ገጽ ንገጽ ዝተረኣየሉ ግዜ እዩ ብዙሓቱን በቶም ንክርስቶስ ዝጸልኡ ሞት ቀልጢፋ ተጓኒፋቶም እያ እዚ ድማ በቶም ሕሉፍ ኣይሁዳውነት ዝነበሮም ዝፍጸም ዝነበረ እዩ ንኣብነት ከም ጳውሎስ ቅድሚ ምልዋጡ እዚ ድማ በቶም ቁጥዓት ግሪካውያን ሕጊ ኣልቦ ሮማውያን سبسلطان سدت بداربا امني موقعتي سقلات مأسرت بجمد كمون موت إذا كلنا كريستوس صعبتي قرب بمبال حليفهم وإيام باولوس دحرتي كالتيفوز تخصت سدت تسلنك دحر من مسراتها إذا ملقتي أب حتصير جزينتهم حدث تزنبورو أمنتي نمت ببعيد صحيفو دلت دما نايفور وحسنت نمجلات نمنتهم أب سدت نخمس جنم تصفهم أمون مخانو نمجلاس نايغويتانان مرحنان رقص مملاس نمرققاس يتصحيفلهم باولوس دبدابيو بمقبصال نتسلنقاويان ناي امنتهم صنعات الرئيو نغزابير بممسغان بتوسخ كم ناي غزابير فقاد نخنبرو ممرحين مهاب معالتاوي تغبارهم سرحم نخيقوارصو نممكار قرمي كريستوس داغماي مصات زموتو امنت ناي مصاي كونتات تسفا مرققاس نمهاب ايو إذا دبدابي نتفلالو علامة تتصحفه وقان تخونه نجر جنا ناي تسلونقي ملأختي أما ترشح الزمن زخون تخرتي جبر ناي تسلونقي ملأختي بزبلة الزارب ولو تمرتي في تسامي ويدما سلنا كريستوس داغم مصاتي نفس وقف معرف زدمدمو ناي كريستوس داغماي مصات بمغلاص ايو إذا كلتا ملأختات بزح غزي باولوس سلما ترشح الزمن زصحفهم دبدابيتات تباهيلهم يتصوعوا استتصحفوا العلماء قدامي تسلونقي ناي تسلونقي كريستيانات بأمنتهم نمبرتعن ناي كريستوس داغم مصات رقص مخانون نمبراه ايو تصحيفو اتقول في زغونه قال ام عراف 4 قطر 14 زلو كوينو يسوس كم زموتن كم استنسان اميننا انت كوينا كمون املاخنتهم بيسوس زدقسو مسو كم صوم ايو نزا دبدابي انت دا انبيبنايا بتنقاق دما تسمعنا باولوس غبراو زخونه كريستياناوي نابرا ايو غليصو اتشخم بحزن بصبر حيل حزنو مغلاصو ነገር ግን እቲ ተስፋ ርግጸኝነት ናይ ክርስቶስ መምላስ ትንሣኤን ዘለዓለማዊ ህይወትን እዩ ወሲዱ እዚ ዝረአና የድሕር ባይታ ናይ ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ክኸውን ከሎ معرف حدا قطر حدا باولوسن سيلوانوسن تيموثيوسن نام محبر سب تسلونقي بغزي ابهير ابونان بغويتانا يسوس كريستوسن صغان سلامن يوردكم هيوت امنتن سب تسلونقي قطر 2 اب قدمي املاخنان ابونان نتي غبر امنتكمن صعرف قرخمن تعجستي تسفاخمن ابغيتانا يسوس كريستوس كيف كورنا ابصلتنا كل ساعه نذكرناكم بزعبا كلاتكم ناملاخنا مسكنا اللنا اتم باملاخ فقرات احواتنا محرايكم سلازفلتنا ابخاتكمن منتاخاتكمن كميكم زنبرنا كم تفلطو اتونجلنا بحيلن بمنفس قدسن ببزح مردان كايومبر بقال طراي ايمصكمن نسخاتكمون ببزح ጭንቄ بناي منفس قدس حغوس نتقال بمقبالكم سعبتنا سعبت غويتانان كونكم سلازي نتم مقدونيان اكيان زلو كلاتم امنتي ارايا كونكم امنتكم باملخنا بزلو سفرا وصيا لامبر اتقال غويتاس كابخاتكم اب مقدونيان باكيان تراي ايكونن اتسمعمو كنزاربولو ايدلينان ايو نتيهياون ناي حقي املاخن كتغلغلو نتي كاموتا زتنسو امو كابتيزمت صقطعه زدحننا ودي يسوس كا كاب سمايات كتصبيو كاب طاعتات ناب املاك كم يغيركم كم تملسكمن اتي نابخاتكم متاونا كم يزبله كم زنبرن بزعبانا بعلاتهم ينغرو يوم
ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 2 አገልግሎት ጳውሎስ ኣብ ተሰሎንቄ ቁጽሪ 1 ግና ኣሕዋቴ እቲ ናባኻትኩም ምእታውና ከምቱ ከም ዘይኮነ ባዕላትኩም ትፈልጡ ኣለኹም። ከምቲ ትፈልጦ ግና ቅድም ኣብ ፊልጵ መከራ ምስ ጸገብናን ምስ ተዋረድናን ብሓይሊ ገደል ንኣኻትኩም ወንጌል ኣምላኽ ንምንጋር ብኣምላኽና ተባዕና። እቲ ምዕዶና ኸዓ ነቲ ልብና ዝምርምር ኣምላኽ እምበር ንሰባህ ከም እነብል ኣይኮንናን። ከምትን ወንጌል እሙናት ክንከውን ብኣምላኽ እትመርመርና ከምኡ ንዛረብ ኣሎና እምበር ካብ ስሕተት ወይስ ካብ ርክሰት ወይስ ብተንኰል ኣይኮንናን እሞ ከምቲ ትፈልጥዎ ብቓል ቅብጥር ወይስ ናማሳመስና ብስስዕቲ ከቶ ኣይመጻናኩምን። ኣምላኽ ምስክርና እዩ። ሐዋርያት ክርስቶስ ብምዃንና ከነኽብድ ዝከኣለና እኳ ኽነሱ ካባኻትኩም ኮነ ወይስ ካብ ካልኦት ካብ ሰብሲ ክብሪ ኣይደለናን። ኣብ ማእከልኩም ምሲ ከምታ ውልዳ እትሓቆፍ መጥበዊት ኮይንና እኳ ደኣ ሩሕሩሓት ነበርና። ከምዚ ኣዝኹም ፍቑራትና ስለ ዝኾንኩም ገዛእ ነፍስና ድማ እምበር ወንጌል ኣምላኽ ጥራይ ኣይኮንናን ከነካፍለኩም እንፈቱን እንምነን ዝነበርና። ኣሕዋቴ ነቲ ዕዮናን ጻዕርናን ትዝክርዎ ኢኹም እሞ ኣብ ሓደ ካባኻትኩም ከይነኽብድ ኢልና ለይትን መዓልትን እናዓየና ወንጌል ኣምላኽ ሰበኽናልኩም። ኣባኻትኩም እተኣምኑ ዘለኹም ብቕድስናን ጽድቅን ብዘይመንቅብን ምንባርና ንስኻትኩምን ኣምላኽን ምስክር ኢኹም። ከምቲ ትፈልጥዎ ነቲ ንመንግሥቱን ክብሩን ዝጽዋዓኩም ኣምላኽ ብቑዓት ክንኩም ክትመላለሱ ንነፍሲ ወከፍኩም ከም ኣቦን ውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና። ቁጽሪ 13 ምእንቲ ዝውን ነቲ ብኣና እተሰብከ ቃል ኣምላኽ ምስ ተቐበልኩምዎ እሞ ንሱ ኣባኻትኩም እተኣምኑ ዘለኹም ዝዓይ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩምዎ ንሕና ከየኰርና ንኣምላኽ ነመስግኖ ኣሎና። ኣሕዋቴ ንስኻትኩምሲ ነተን ብክርስቶስ ኢየሱስ ኣብ ይሁዳ ዘለዋ ማሕበራት ኣምላኽ ሰዓብተን ኮንኩም ኢኹም እሞ ከምቲ ንሳቶም ብኣይሁድ ሓሰረ መከራ ዝጸገቡ ንስኻትኩም እውን ከምኡ ብደቂ ዓድኹም መከራ ትጸገብኩም። ንጐይታና ኢየሱስን ንነቢያትን ዝቐተልዎም ንኣናውን ዝሰጉና ዘለዉ ንሳቶም እዮም። ኣሕዛብ ምእንቲ ክድሕኑን ከይንነግሮም ንኣና ብምኽልካሎም ንሳቶም ንኣምላኽ ባህ ኣየበልዎን ንኹሉ ሰብ እውን ይጻረርዎ ኣለዉ። ከምዚ ኩሉ ሳዕ ኃጢኣቶም ይምልኡ ኣለዉ። ግና ኸይመዓት ክሳዕ መወዳእታ ወሪድዎም ኣሎ። ናፍቖት ጳውሎስ ቁጽሪ 17 ኣሕዋቴ ንሕና ግና ብልቢ ዘይኮነስ ብገጽ ንቑርብ ጊዜ ካባኻትኩም እተፈለና ገጽኩም ክንርኢ ብብዙሕ ናፍቖት ኣዝና ታዊኽና ኣሎና። ስለዚ ናባኻትኩም ክንመጽእ ደሌና። ኣነ ጳውሎስ እኳ ሓደ ሰዓን ካልኣይ ሰዓን ደልየ ነይረ፣ ግና ኸሰይጣን ዓገተና። ክብርናን ሓጐስናን ንስኻትኩም ኢኹም እሞ ኣብ ቅድሚ ጐይታና ኢየሱስ ብምጽኣቱ ኸተስፋና ወይ ሓጐስና ወይስ ኣኽሊል ትምክሕትና መን እዩ? ንስኻትኩም ደይኮንኩምን? ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 3 ጢሞቴዎስ ናብ ተሰሎንቄ ከም ዝተላእኸ ቁጽሪ 1 ስለዚ ካብኡ ንነጀው ክንዕገስ ስለ ዘይተኸኣለና ኣብ ኣቴና በይንና ክንተርፍ ጽቡቕ ኮይኑ ተረኣየና። በዚ ጸበባ እዚ ሓደ እኳ ሰንከልከል ከይብል ነዚ ከም እተመደብና ንስኻትኩም በዓላትኩም ትፈልጥዎ ኢኹም እሞ ንጢሞቴዎስ ሓውናን ብወንጌል ክርስቶስ ናይ ኣምላኽ ኣገልጋልን ንሱ ኸጽንዓኩም ብዛዕባ እምነትኩም እውን ክህድኣኩም ለኣኽናዮ። እምበኣር ከም ስኻትኩም ከለና ጸበባ ከም ዝመጸናስ ቅድም ነጊርናኩም ከምቲ ትፈልጥዎ እውን ከምኡ ኮነ። ስለዚ ኣነ ድማ ካብኡ ንነጀው ክዕገስ ምኽኣል ምሳኣንኩ
ምናልባሽ እትፈታን ፈቲንኩም ከይህሉሞ ዝጻዕርና ኮንቱ ከይከውን ኢለ እምነትኩም ምእንቲ ክፈልጥ እየ ዝለኣክዎ ሕጅግና ጢሞቴዎስ ካባኻትኩም እናባና መጺኡ ከምቲ ንሕና እንናፍቐኩም ዘሎና ክትርእዩና እናናፍቕኩም ኩሉ ሳዕ ብጽቡቕ ከም እትዝክሩና ብናይ እምነትኩምን ፍቕርኹምን ምስ ኣበሰረና ስለዚ ኣሕዋተይ ሳላ እምነትኩም ኣብ ኩሉ ጸበባናን መከራናን ብዛዕባኹም ተጸናናዕና ብጎይታ እንተጸናዕኹምሲ ንሕና ደጊም ብህይወት ንነብር ኣሎና ገጽኩም ክንርእን ካብ እምነትኩም ዝጐደለ ክንምልእን ለይትን መዓልትን መጠን ዘይብሉ እናጸለና በቲ በኣኻትኩም ምኽንያት ኣብ ቅድሚ ኣምላኽና እንሕጐሰሉ ኩሉ ሓጐስ ብኸመይ ዝበለ ምስጋና ኮን ኢና ብዛዕባኻትኩም ንኣምላኽና እነመስግኖ ቁጽሪ 11 ግናኸ እግዚኣብሔር ኣቦና ባዕሉን ጐይታና ኢየሱስን መገድና ናባኻትኩም የቐንዕ በቲ ምጽኣት ጐይታና ኢየሱስ ምስ ኩሎም ቅዱሳኑ ኣብ ቅድሚ ኣምላኽናን ኣቦናን ብዘይ ኣበር ብቅድስና ከም እትርከቡ ልብኹም ምእንቲ ኸጽንዕ ከምቲ ንሕና ንኣኻትኩም እነፍቅረኩም ዘሎና እግዚኣብሔር ንሓድሕድኩምን ንኩሉ ሰብን ፍቕሪ ይወስኩምን የብዝሓልኩምን ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 4 ንእግዚአብሔር ዝሕጉሰ ህይወት ቁጽሪ 1-2 ብዝተረፈስ ኣሕዋተይ ብጎይታና ኢየሱስ ኣዮኖት ትእዛዛት ከም ዝሃብናኩም ትፈልጡ ኢኹም እሞ ከምቲ ካባና እተቐበልኩምዎስ ከመይ ጌርኩም ክትመላለሱ ንኣምላኽውን ከተሕጉሱ ከም ዝግባኣኩም ከምቲ እትመላለስዎ እውን ዘለኹም ኣስኹም ብኡ ክትስስኑ ብጎይታና ኢየሱስ እንልምነኩምን ንምዕደኩምን ኣሎና ፍቓድ ኣምላኽ እዚ እዩ ቅድስናኹም ካብ ምንዝርና ክትርሕቑ እሞ ከምቶም ንኣምላኽ ዘይፈልጡ ኣሕዛብ ብፍትወት ትምኒት ዘይኮነስ ነፍሲ ወከፍኩም ንሰበይቲ ኺዳኑ ብቅድስና ክብርን ምሕላይ ክፈልጥ እዚ ፍቓድ ኣምላኽ እዩ ኣምላኽሲ ንቅድስና እምበር ንርኽሰት ኣይጸዋዓናን እሞ እግዚኣብሔር ብኩሉ እዚ ነገር እዚ ሕነ ዝፈዲ ስለ ዝኾነ ንሕና እውን ቀደም ከም ዝበልናኩምን ዝመስክርናልኩምን ሓደ እኳ ንሓዉ በዚ ነገር እዚ ኣየናሽዎን ኣይበለጸሉን ስለዚ እትን ዝንዕቕ ነትን ንኣኻትኩም ድማ ቅዱስ መንፈሱ ዝህብ ኣምላኽ እዩ እምበር ንሰብ ኣይኮነን ዝንዕቕ ዘሎ ቁጽሪ 9 ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሓድሕድኩም ንምፍቓር ካብ ኣምላኽ ተምሂርኩም ኢኹም እሞ ክንጽሕፈልኩም ኣየድልየኩምን እዩ እዚ ድማ ነቶም ኣብ ዘሎ መቄዶንያ ዘሎ ኩላቶም ኣሕዋት ትገብርዎ ኣለኹም ግና ኸኣቶም ኣሕዋትና ኣዚኹም እናወሰኩም ክትከዱ ንምዕደኩም ኣሎና ከምቲ ዝኣዘዝናኩም ካብ ሓደ እኳ ገለ ከይደለኹም ምስቶም ብወፃኢ ዘሎ ብቕንዕና ምእንቲ ክትመላለሱ ክትሃድኡን ዕየ ርእስኩም ክትገብሩን ብእዳኩም እውን ክትዓዩንሲ ክብረት ክትቈጽርዎን ንምዕደኩም ኣሎና ምጽኣት ጐይታ ቁጽሪ 13 ግና ኣሕዋተየ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ ብዛዕባ እቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ ማለት ኢየሱስ ከም ዝሞተን ከም ዝተንስአን ኣሚንና እንተኾይንና ከምኡውን ኣምላኽ ነቶም ብኢየሱስ ዝደቀሱ ምስኡ ከምጾም እዩ ንሕና ክሳዕ ምጽኣት ጐይታ ብህይወትና እንጸንሕ ከኣ ነቶም ዝደቀሱ ከቶ ከም ዘይንቕድሞም እዚ ብቓል ጐይታ ንብለኩም ኣሎና ጐይታ በዓሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመለኸት ኣምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱን ቅድም ክትንስኡ እዮም ድሕርዚ ንሕና ብህይወት ጸኒሕና ዘሎና ንምቕባል ጐይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና ከምኡውን ንሓዋሩ ምስ ጐይታ ክንነብር ኢና ደጊም በዘን ቃላት እዚኣተን ንሓድሕድኩም ተጸናንዑ
ቀዳመይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ንምጽአት ጐይታ ተዳለው ቁጽሪ 1-2 ግና ኣሕዋቴ እታ መዓልቲ ጐይታ ከም ሰራቕ ኾይናት ብለይቲ ከም እትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ ብናይ ዘመናትን ግዜታትን ክንጽሕፈልኩም ኣየድልየኩምን እዩ። ሰላምን ድሓንን እዩ ክብሉ ኸለዉ ንጥንስቲ ቅልውላው ከም ዝሕዛሽዑ ጥፍኣት ብድንገት ይመጾም ከቶውን ኣይከምልጡን እዮም። ንስኻትኩም ግና ኣሕዋቴ ኩላትኩም ደቂ ብርሃንን ደቂ መዓልትን ኢኹም እሞ እታ መዓልቲ እቲኣ ከም ሰራቕ ከይትመጸኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮንናን ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮንናስ ድርዒ እምነትን ፍቕርን ነታ ተስፋ ምድሓንውን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ኣምላኽ ብጐይታና ኢየሱስ ክርስቶስ ምድሓን ክንረክብ እምበር ንቝጣዓ ሳይመደበናን ክርስቶስ እንተ ነቂሕና ወይስ እንተ ደቂስና ምስኡ ሓቢርና ብሕይወት ምእንቲ ክንነብር ኢሉ ስለና ሞተ። ስለዚ ከምቲ እትገብርዎውን ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነጾ። መወዳእታ ማዕዳን ሰላምታን ቁጽሪ 12 ግና ኸኣቱም ኣሕዋትና ነቶም ኣባኻትኩም ዝጽዕሩን ብጐይታውን ዝመርሑኹምን ዝምዕድኹምን ክትፈልጥዎም ንልምነኩም ኣሎና። ስለ ትዕይኦም ብብዙሕ ብሉጽ ፍቕሪ ኣኽብርዎም፣ ንሓድሕድኩምውን ብሰላም ንበሩ። ኣቱም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም፣ ነቶም ሕልንኦም ዝዓረቦም ኣፋጥንዎም፣ ነቶም ድኹማት ደግፍዎም፣ ንኹላቶም ተዓገስዎም ኢልና ንምዕደኩም ኣሎና። እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግና ኸኩሉ ሳዕ ንሓድሕድኩምን ንኹሉን ሰናይ ንምግባር ተጋደሉ። ኩሉ ሳዕ ተሓጐሱ፣ ከየባትኩም ጸልዩ። እዚ ምእንታኻትኩም ብክርስቶስ ኢየሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ። መንፈስ ኣይተጥፍኡ፣ ትንቢት ኣይትንዓቑ። ንኹሉ ተዓዘብዎ፣ ነቲ ሰናይ ሓዝዎ፣ ካብ ክፉእ ዘበለ ኩሉ ረሓቑ። ቁጽሪ 23 ኣምላኽ ሰላም ባዕሉ ኸዓ ንኹልንትናኹም ይቐድሶ በቲ ምጽአት ኢየሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። እቲ ዝጽዋዓኩም ዘሎ እሙን እዩ፣ ንሱን ክገብሮ እዩ። ቁጽሪ 25 ኣቱም ኣሕዋትና ምእንታና ጸልዩ። ንኹላቶም ኣሕዋትውን ብቕዱስ ምስዓዓም ሰላም በልዎም። ነዛ ደብዳቤ እዚኣ ኣብ ኩሎም ኣሕዋት ከተንብብዋ ብእግዚአብሔር እማሕጽነኩም ኣለኹ። ቁጽሪ 28 ጸጋ ጐይታና ኢየሱስ ክርስቶስ ምስኻትኩም ይኹን። ኣሜን።